ተስፋ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲኔማ ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ሲኔማ ሰመረ ቀጥዑሙ ዝነቀ፣ ልዑል እዩ ዓቕማ ኮሜዲ ድራማ፣ ዕላላት ዋዛታት ስፖርት ፊልምታት። ኣብ ጂሮ ዲ ኢታልያ 2022 ብምስታፍ ናይ መድረኽ ዓወት ዘመዝገበ ፕሮፌሽናል ተቐዳዳማይ ቢንያም ግርማይ ሎሚ ኣብ ሰዓታት ቅድሚ ቀትሪ ኣብ ጎደናታት ኣስመራ ድሙቕ ኣቀባብላ ተገይሩሉ። እቲ ካብ ኣህጉራዊ መዓርፎ ነፈርቲ ኣስመራ ዝጀመረ ስነ ስርዓት፣ ኮሚሽን ባህልን ስፖርትን ኤርትራ ኣምባሳደር ዘመደ ተኽለ ንቢንያም ሕቋፍ ዕምባባ ድሕሪ ምብርካት ብስም ህዝብን መንግስትን ኤርትራ ናይ ምስጋና ቃል ኣስሚዑ። ብዘይካዚ ኣምባሳደር ዘመደ፣ እዚ ናይ ቢንያም ዓወት ብተካእቲ ተቐዳደምቲ እውን ቀጻልነት ከም ዘለዎ ኣብቲ ኣብ ግብጺ ዝተኻየደ ሻምፒዮን ኣፍሪቃ 2022 ከም ዝተረጋገጸ ብምግላጽ፣ እዚ ተረኺቡ ዘሎ ዓወት ግና ንምዕቃቡ ሓያል ጻዕሪ ከም ዝሓትት ኣዘኻኺሩ። ድሕሪ እዚ፣ ተዓዋቲ 10ይ መድረኽ ጂሮ ዲ ኢታልያ ዝኾነ ቢንያም፣ ናብቲ ስድራ ቤቱ፣ ደገፍቱ፣ ኣፍቀርቲ ስፖርት ብሓፈሻ ከኣ ህዝቢ ዝጽበዮ ዝነበረ ስነ ስርዓት ብወግዒ ኣትዩ። ካብ ኣፍ ደገ መዓርፎ ነፈርቲ ኣስመራ፣ በቶም ነዛ መዓልቲ ድምቀት ክህብዋ ኣብ ቅድሚት ተገዲሞም ዝነበሩ ሙዚቀኛታት እናተመርሐ ጉዕዞኡ ኣሃዱ ኢሉ ፈሊሙ። ብተመሳሳሊ፣ ከምቲ ናይ ቅድሚ ክልተ ኣዋርሕ ሻምፒዮን ቅድድም ብሽክለታ ኣፍሪቃ 2022 ዝኾነት ሃገራዊት ጋንታ ኤርትራን ከምኡ እውን ቢንያም ግርማይን ናትናኤል ተስፋጽዮንን ብቐንዲ ጎደናታት ኣስመራ ዝተኻየደሎም ድሙቕ ኣቀባብላ እንሆ ሎሚ እውን ተደጊሙ። ኣብዛ መዓልቲ ተቐዳደምቲ ማውንቴን ባይክ ኣካል እዚ ናይ ምቕባል ስነ ስርዓት ኮይኖም እዮም ውዒሎም። እዞም ናይ መጻኢ ተካእቲ ተቐዳደምቲ ነቲ ኣብዚ እዋን ዝተፈላለዩ ኤርትራውያን ተቐዳደምቲ ኣብ ኩሉ ኩርናዕ ዓለም ዝስንድዎ ዘለዉ ታሪኽ እናተዓዘቡ ኣብ ከምዚ ዓይነት ጽምብል ይሳተፉ ብምህላዎም ነቲ ክበጽሕዎ ዝደልዩ ዕላማ ደፋኢ ሓይሊ ክኾኖም ከም ዝኽእል ካብ ናይ ቢንያም ተመክሮ ክቕሰም ዝከኣል እዩ። ሲኔማ ሰመረ። ንቐልቢ መላእ ኣፍቃሪ ኩዕሶ እግሪ ዓለም ኣንጠልጢሉ ዝወርሐ ግጥም ፍጻመ ሻምፒዮንስ ሊግ ኤውሮጳ ኣብ መንጎ ሪያል ማድሪድን ሊቨርፑልን ቀዳም 28 ግንቦት ኣብ ሃገራዊ ስታድየም ፈረንሳ ስታድ ደ ፍራንስ መፈጸምታ ረኺቡ። እዘን ክልተ ዓበይቲ ክለባት ኤውሮጳ ኣብ ፍጻመ ሻምፒዮንስ ሊግ ኤውሮጳ 2018 ኣብዛ ሎሚ ደበና ኲናት ዓሲልዋ ዘሎ ዩክሬናዊት ከተማ ኬቭ ኣብ ዝተረኻባሉ ኣጋጣሚ ሪያል ማድሪድ ኣብ ልዕሊ ሊቨርፑል 3 ብ1 ብምዕዋት ነታ ዋንጫ ናብ ከተማ ማድሪድ ከም ዘግዓዘታ ናይ ቅድሚ ኣርባዕተ ዓመታት ተዘክሮ እዩ። ሎሚ ብኣሽሓት ዝቑጸሩ ደገፍቲ ክልቲኤን ክለባት ኣብ ከተማ ፓሪስ ኣብ ዝኣተውሉ፣ ደገፍቲ ሊቨርፑል ነታ ፍቕራዊት ከተማ እናተባህለት ትግለጽ ከተማ ፓሪስ ብቐይሕ ሕብሪ ክልቕልቕዋ እንከለዉ፣ ደገፍቲ ማድሪድ ድማ ምባፐ መዋእልካ ክትጠዓስ ኢኻ ዝብል ጽሑፍ ዘለዎ ፓነራት ሒዞም እዮም ነቲ ሎሚ ዶ ጽባሕ ይመጸና እናበሉ ዝጽበይዎ ዝነበሩ፣ ግን ከኣ ኣብ 0 ሰዓት ሓሳቡ ዝቐየረ ምባፐ ዘለዎም ተቓውሞ ገሊጾም። ኣሰልጣኒ ሊቨርፑል የርገን ክሎፕ ኣብዛ ጸወታ ከምቲ ልሙድ ንቕዲ ጸወታ 4-3-3 እዩ መሪጹ። ኣብ መስመር ምክልኻል ንኣሊሰን ቤከር፣ ኣሌክሳንደር ኣርኖልድ፣ ኢብራሂም ኮናተ፣ ቪርጂል ቫን ዳይክ፣ ኣንዲ ሮበርትሰን፣ ኣብ መስመር ምክፍፋል ንጆርዳን ሄንደርሰን፣ ፋቢንሆ፣ ቲያጎን ኣልካንታራን፣ ኣብ መስመር መጥቃዕቲ ድማ ንሞሓመድ ሳላሕ፣ ሳዲዮ ማነን ሉዊስ ዲያዝን እዩ ምስ ቀዳሞት ብምስላፍ ንሪያል ማድሪድ ከንበርክኽ ተበጊሱ። ብኣንጻሩ ንቕዲ ጸወታ 4-4-2 ዝመረጸ ኣሰልጣኒ ሪያል ማድሪድ ካርሎ ኣንሸሎቲ ኣብ መስመር ምክልኻል ንኮርቶዋ፣ ካርቫሃል፣ ሚሊታኦ፣ ኣላባ፣ መንዲ፣ ኣብ መስመር ምክፍፋል ንሉካ ሞድሪች፣ ካዝሜሮ፣ ቶኒ ክሩዝን ቫልቨርደን፣ ኣብ መስመር መጥቃዕቲ ድማ ንዘይምሕር ኣጥቃዓዩ ካሪም ቤንዘማን ቪኒሲየስ ጁኒየርን ብምስላፍ እዩ ክለቡ ሪያል ማድሪድ ንጽዋእ ሻምፒዮንስ ሊግ ኤውሮጳ ንመበል 14 ግዜኣ ናብ ከተማ ማድሪድ ንምግዓዝ ናብ ከተማ ፓሪስ ነቒሉ። ተጻወትቲ ሊቨርፑል ተሳፊሮማ ዝነበሩ ኣውቶቡስ ብደገፍቲ እታ ጋንታ ናይ ትራፊክ ጸገማት ስለ ዘጋጠማ፣ ካብ ሪያል ማድሪድ ብ20 ደቓይቕ ድሒራ እያ ናብ ስታድ ደ ፍራንስ ኣትያ። ኣብ ኣፍደገ ስታድዮም ስታድ ደ ፍራንስ ብዝነበረ ብዝሒ ሪጋ ናይ ተዓዘብቲ፣ እቲ ግጥም 30 ደቂቕ ካብቲ ዝተመደበሉ ግዜ ክጅምር እዩ ተገይሩ። ነዚ ግጥም ድማ ፈረንሳዊ ማእከላይ ዳኛ ክሌመን ቱርፒን እዩ ክመርሖ ተመዚዙ። ጸወታ ምስ ተጀመረ፣ ተጻወትቲ ሊቨርፑል ነቲ ግጥም ኣብ ትሕቲ ቁጽጽሮም ከእትውዎ ኣይተሸገሩን። ከም መርኣያ ዕብላልኦም ድማ ኣብ መበል 15 ደቂቕ ፈላመይቲ ፈተነ ናይቲ ግጥም ብመንገዲ ሞሓመድ ሳላሕ ኣካይዶም። ንልዳት ማድሪድ ብተደጋጋሚ ሕቶ ዘቕርቡ ዝነበሩ ሊቨርፑላውያን ኣብ ውሽጢ ናይ 3 ደቂቕ ፍልልይ ኣርባዕተ ፈተነታት ኣካይዶም። ኣብ መበል 20 ደቂቕ ብመንገዲ ሳዲዮ ማነ ዓንዲ ልዳት ዘህረምዋ ፈተነ ድማ እታ ንሸቶ ዝቐረበት ፈተነኦም ነይራ። ኣብ መበል 33 ደቂቕ ሞሓመድ ሳላሕ ካብ ኣሌክሳንደር ኣርኖልድ ንዝመጸቶ ኩዕሶ ብዝግባእ ብርእሱ ገጭዋ እኳ እንተነበረ፣ ሓላው ልዳት ሪያል ማድሪድ ቲቦ ኮርትዋ ግን ካብቲ ገዚፍ ኢዱ ከምልቖ ኣይከኣለን። ኣብ መበል 40 ደቂቕ ናይቲ ግጥም ሓለቓ ጋንታ ሊቨርፑል ጆርዳን ሄንደርሰን ካብ ናይ ማእዝን ቅላዕ ተመሊሳ ንዝመጸቶ ኩዕሶ ብዝግባእ ሃሪምዋ እኳ እንተነበረ፣ ምስ ናህራ ግን ንግዳም ገፊሓ ወጺኣ። ኣብ መበል 42 ደቂቕ ሪያል ማድሪድ ብመንገዲ ካሪም ቤንዘማ ሸቶ ኣቑጺራ እኳ እንተነበረት፣ ማእከላይ ዳኛ ቱርፒን ግን ሓገዝ ናይ ቫር ደያኑ ሓቲቱ ካብ ጸወታ ወጻእ ብምባል ነታ ሸቶ ሰሪዝዋ። እቲ ግጥም ድማ ንዕረፍቲ ብዘይ ሸቶ 0-0 ኣምሪሑ። ካልኣይ እብረ ነቲ ግጥም ኣብ ዝቐጸለሉ ሊቨርፑላውያን ዓብላልነቶም ኣይነከዩን። ይኹን እምበር ኣድብዮም ዝወዓሉ ሎስ ብላንኮሳውያን ኣብ መበል 58 ደቂቕ ብመንገዲ ቪኒሲየስ ጁኒየር ፈላመይቲ ሸቶ ናይቲ ግጥም ኣመዝጊቦም። እዛ ሸቶ ንቪኒሲየስ ጁኒየር ሳልሰይቲ ሸቶ ኣብ መድረኽ ኤውሮጳ ናይዚ ዓመት እያ። ካብዚ ብተወሳኺ ቪኒሲየስ ጁኒየር ራብዓይ ወዲ 21 ዓመት ኣብ ግጥም ፍጻመ ሻምፒዮንስ ሊግ ኤውሮጳ ሸቶ ዘመዝገበ ተጻዋታይ ኮይኑ ኣሎ። ኣቐዲሞም ሜሲ ኣብ 2009፣ ኣሰንሲዮ ኣብ 2017 ከምኡውን ኬይ ሃቨርትዝ ኣብ 2021 ኣብ ግጥም ፍጻመ ሸቶ ኣቑጺሮም ምንባሮም ይዝከር እዩ። ኣብ መበል 61 ደቂቕ ብራዚላዊ ፋቢንሆ ኣብ ልዕሊ ፈደሪኮ ቫልቨርደ በደል ብምስርሑ ፋልማይ ናይ ስምዕታ ብጫ ካርድ ናይቲ ግጥም ወሲዱ። ኣብ መበል 63 ደቂቕ ሞሓመድ ሳላሕ ካብ ርሑቕ ዝሃረማ ኩዕሶ ኮርቱዋ ተወርዊሩ እንተዘየድሕና ሓደገኛ ኩዕሶ ምኾነት ነይራ። ኣብ መበል 78 ደቂቕ ዮርገን ክሎፕ ንጆርዳን ሄንደርሰንን ቲያጎ ኣልካንታራን ብምውጻእ ንናቢ ኬታን ፊርሚኒዮን ናብ ሜዳ ልኢኹ። ኣብ 79 ደቂቕ ኣብ እግሪ ጆታ ሃሪማ ሓደገኛ ዝነበረት ኩዕሶ ሕጂ እውን ኮርቱዋ ኣድሒንዋ። ድሕሪ 3 ደቃይቕ ሞሓመድ ሳላሕ ንዝረኸባ ዕድል ደሚቑ ዘምሰየ ኮርቱዋ ኣበደን ኣይድፈርን ብዘስምዕ ብዝግባእ ተወርዊሩ ኣድሒንዋ። ኣብ 90+2 ሸቶ ማድሪድ ዘቑጸረ ቪኒሲየስ ጁኒየር ብወዲ ሃገሩ ሮድሪጎ ተቐይሩ ወጺኡ። ብድሕሪ እዚ ዝተራእየ ፍሉይ ፍጻመ ብዘይምንባሩ እቲ ግጥም ብዓወት ሪያል ማድሪድ 1-0 መፈጸምታ ረኺቡ። ሪያል ማድሪድ መበል 14 ጽዋእ ሻምፒዮንስ ሊግ ኤውሮጳ ብምልዓል ናይ ገዛእ ርእሳ ክብረ ወሰን ኣመሓይሻ ኣላ። ሓላው ልዳት ሪያል ማድሪድ ኮርቱዋ ኣብዛ ናይ ፍጻመ ግጥም ብዘርኣዮ ብሉጽ ብቕዓት ብቢቢሲ ብሉጽ ተጻዋታይ ናይቲ ግጥም ተሰይሙ ኣሎ። ሪያል ማድሪድ ኣብ 17 ግጥማት ፍጻመ ሻምፒዮንስ ሊግ ኤውሮጳ ክትበጽሕ እንከላ ኣብ ሰለስተ ጥራይ እያ ተረቲዓ። ብኣንጻሩ ሊቨርፑል ኣብ 10 እዋናት ኣብ ፍጻመ ሻምፒዮንስ ሊግ ኤውሮጳ ክትበጽሕ እንከላ ኣብ ኣርባዕተ ግጥማት ድማ ተረቲዓ። ኣብዚ ዓመተ ስፖርት ኣርባዕተ ዋናጩ ናብ ከብሒ ኣንፊልድ ንምስቃል ዝተበገሰት ሊቨርፑል ንዋናጩ ኤፍኤ ካፕን ሊግ ካፕን ጥራይ ኣውሒሳ ኣላ። ኣብ መድረኽ ሻምፒዮንስ ሊግ ኤውሮጳ ናይዚ ዓመት ብ15 ሸቶታቱ ኮኾብ ኣመዝጋቢ ሸቶ ክኸውን በቒዑ ዝርከብ ኣጥቃዓይ ሪያል ማድሪድ ካሪም ቤንዘማ በዚ ናይ ሎሚ ዓወት ተሓጊዙ ሽልማት ባሎን ዲዮር ናይ ምዕዋት ዕድሉ ኣስፊሑ ኣሎ። ሲኔማ ሰመረ። ጽባሕ ሰንበት መጋረጅኡ ዝዓጹ ጂሮ ዲ ኢታልያ ሎሚ ብናይ መበል 20 መድረኹ ቀጺሉ ውዒሉ። ኣብዛ ናይ ሎሚ መድረኽ ድማ ተቐዳደምቲ ካብ ቤሉና ተበጊሶም ኣብ ማርሞላንዳ ዝተዛዘመት ተረርቲ ዓቐበታት ዝሓቖፈት ናይ 168 ኪሎ ሜተር ውድድር እዮም ኣካይዶም። ኣብዛ ናይ ሎሚ መድረኽ ድማ ከም ሪቻርድ ካራፓዝ፣ ጃይ ሂንድለይ፣ ሚካኤል ላንዳ፣ ዊኮ ኬልደርመን፣ ቲመን ኣረንስማን፣ ሁዝ ካርቲ፣ ያን ሂርት፣ ዎንት ፖለስ፣ ፔሎ ቢልባኦ፣ ሳንቲያጎ ቡትራጎን ጂስ ሌምሬዝን ዝኣመሰሉ ተቐዳደምቲ ክዕወቱላ ከም ዝኽእሉ እየን ማዕከናት ዜና ብሽክለታ ግምታተን ኣቐሚጠን። ኣብዛ ናይ ሎሚ መድረኽ 321 ነጥቢ እዩ ኣብ ናይ ዓቐብ ተቐሪቡ ነይሩ። ኣብ ኩለን እተን ናይ ዓቐብ ውድድራት ቀዳማይ ኮይኑ ዝዕወት ተቐዳዳማይ 130 ነጥቢ ናይ ብሕቱ ይገብረን ማለት እዩ። ውድድር ክጅምር ቀጠልያ መብራህቲ ምስ ተወልዓሉ እዩ ኣብ ዓባይ ጉጅለ መጥቃዕትታት ተኻይዱ። ተቐዳደምቲ 2 ኪሎ ሜተር ምስ ተጓዕዙ፣ ዴቪድ ፎርሙሎ፣ ማውሪ ቫን ሰቨናንን ጁልዮ ቺኮንን ዝርከብዋ ሓሙሽተ ዝኣባላታ ጉጅለ ንቕድሚት ተወንጪፋ። ድሕሪ 1 ኪሎ ሜተር ድማ ከም ማቲው ቫንደር ፖልን ቲመን ኣረንስማንን ኣሌኻንድሮ ኮቭን ዝኣመሰሉ ተቐዳደምቲ ተጸንቢሮማ። ድሕሪ 27 ኪሎ ሜተር ማቲው ቫንደር ፖል፣ ጂስ ሌምረዜ፣ ኤድዋርዶ ዛርዲያኒ፣ ጁልዮ ቺኮነን ዴቪድ ፎርሙሎን ዝርከብዋ 12 ዝኣባላታ ቀዳመይቲ ጉጅለ ኣብ ቅድሚት ተመስሪታ። ኣብዚ ህሞት እዚ ድማ ኣብ ዓባይ ጉጅለ ሰፊሕ መጥቃዕቲ ተኻይዱ። ሌናርድ ካምናን ዴቪድ ቫለሪንን ድማ ንቀዳመይቲ ጉጅለ ተጸንቢሮማ። ድሕሪ 37 ኪሎ ሜተር ኢጣልያዊ ኣንድሪያ ቬንድራመ ነዛ ቀዳመይቲ ጉጅለ ተጸንቢርዋ። ድሕሪ 64 ኪሎ ሜተር ኣብ ዝነበረት ናይ ነጥቢ ውድድር ኢጣልያዊ ዴቪድ ባለሪኒ ቀዳማይ ብምእታው 12 ነጥቢ ክወስድ እንከሎ፣ ጁልዮ ቺኮነን ማውሪ ቫን ሰቨናንን ድማ ካልኣይን ሳልሳይን ብምእታው ብቕደም ተኸተል 8ን 6ን ነጥቢ ወሲዶም። ድሕሪ 78 ኪሎ ሜተር ስጳኛዊ ዴቪድ ዴላ ክሩዝ ጸወታ ብምቁራጹ ካብ ጂሮ ዲ ኢታልያ ወጻኢ ኮይኑ። ድሕሪ 83 ኪሎ ሜተር ኣብ ዝነበረት ናይ ዓቐብ ውድድር ኢጣልያዊ ዴቪድ ፈርሙሎ ቀዳማይ ብምእታው 40 ነጥቢ ወሲዱ። ኢጣልያዊ ጁልዮ ቺኮነን ኣሌኻንድሮ ኮቭን ድማ ካልኣይን ሳልሳይን ብምእታው 18ን 12 ነጥቢ ወሲዶም። ድሕሪ 113 ኪሎ ሜተር ኣንድሬ ቬንድራመ፣ ማውሪ ቫን ሰቨናን ጂስ ሌምሬዘን ማቲው ቫንደርፖልን ካብ ቀዳመይቲ ጉጅለ ተሪፎም። ተቐዳደምቲ 123 ኪሎ ሜተር ምስ ተጓዕዙ ኣብ ዝነበረት ናይ ዓቐብ ውድድር፣ ኢጣልያዊ ኣሌሳንድሮ ኮቪ ቀዳማይ ብምእታው 50 ነጥቢ ወሲዱ። ጁልዮ ቺኮነን ዴቪድ ፎርሙሎን ድማ ካልኣይን ሳልሳይን ብምእታው 30ን 20ን ነጥቢ ወሲዶም። ውድድር ንኽዛዘም 38 ኪሎ ሜተር ምስ ተረፎ፣ ኣሌሳንድሮ ኮቪ ካብ ቀዳመይቲ ጉጅለ መጥቃዕቲ ኣካይዱ ንቕድሚት ተወንጪፉ። ውድድር ንኽዛዘም 23 ኪሎ ሜተር ምስ ተረፎ፣ ማቲዩ ቫንደር ፖልን ኣንድሪያ ቬንድራመን ብዓባይ ጉጅለ ተዋሒጦም። ውድድር ንኽዛዘም 14 ኪሎ ሜተር ምስ ተረፎ፣ ማውሪ ቫን ሰቨናን ብዓባይ ጉጅለ ተታሒዙ። ውድድር ንኽዛዘም 11 ኪሎ ሜተር ምስ ተረፎ፣ ንሚካኤል ላንዳ ንምሕጋዝ ኣብ ቅድሚት ናይ ዓባይ ጉጅለ ኮይኑ ዝስሕብ ዝነበረ ዎንት ፖሎስ ንድሕሪት ዘልሓጥ ክብል ተራእዩ። ውድድር ንኽዛዘም 2.5 ኪሎ ሜተር ምስ ተረፎ፣ ብውህሉል ግዜ ካልኣይ ኮይኑ ዝመርሕ ዘሎ ኣውስትራልያዊ ጃይ ሂንድለይ መጥቃዕቲ ኣካይዱ። ውድድር ንኽዛዘም 2.4 ኪሎ ሜተር ምስ ተረፎ፣ ሚካኤል ላንዳ ካብ ፔሎተን ወይ ድማ ዓባይ ጉጅለ ተሪፉ። ብምቕጻል ውድድር ንኽዛዘም 1.8 ኪሎ ሜተር ምስ ተረፎ፣ መራሒ ጂሮ ዲ ኢታልያ ሪቻርድ ካራፓዝ ዘልሓጥ ክብል ተራእዩ። ንምትራፍ ሪቻርድ ካራፓዝን ሚካኤል ላንዳን ዘስተውዓለ ጃይ ሂንድለይ ናህሩ ኣዛይዱ ንቕድሚት ተወንጪፉ። ኣብ መወዳእታ ሃዲሙ ዝወዓለ ኣባል UAE ኣሌሳንድሮ ኮቪ ንውድድሩ ብ4 ሰዓትን 46 ደቂቕን 34 ካልኢታትን ብምዝዛም ዕዉት መበል 20 መድረኽ ጂሮ ዲ ኢታልያ ኮይኑ። ስሎቫኪያዊ ዶመን ኖቮክ ብ32 ካልኢታት ድሒሩ ካልኣይ፣ ኢጣልያዊ ጁልዮ ቺኮነ ድማ ብ37 ካልኢታት ድሒሩ ሳልሳይ ደረጃ ሒዙ ውድድሩ ዛዚሙ። ካብ ዓባይ ጉጅለ መጥቃዕቲ ዘካየደ ኣውስትራልያዊ ጃይ ሂንድለይ ሻድሻይ ደረጃ ብምእታው ብሪቻርድ ካራፓስ ተነጺፉሉ ዝነበረ ናይ 3 ካልኢታት ዕዳ ኣሕውዩ ሓድሽ መራሒ ጂሮ ዲ ኢታልያ ብምዃን ኣብቲ ጽባሕ ብናይ ግዜ ናይ ውልቂ ክሮኖሜተር ዝዛዘም ናይ መወዳእታ መድረኽ ጂሮ ዲ ኢታልያ ክኣቱ እዩ። ኤርትራዊ ኦሎምፒካዊ መርሃዊ ቅዱስ ኣብዛ ናይ ሎሚ መድረኽ ካብ ዕዉት ብ20 ደቂቕን 32 ካልኢታትን ድሒሩ መበል 66 ደረጃ ሒዙ ውድድሩ ዛዚሙ። በዚ መሰረት ብውህሉል ግዜ ኣውስትራልያዊ ኣባል ክለብ ቦራ ጃይ ሂንድለይ ብ86 ሰዓትን 7 ደቂቕን 19 ካልኢታትን ንማልያ ሮዛ ካብ ሪቻርድ ካራፓዝ ተረኪብዋ ኣሎ። ኣብዛ ናይ ሎሚ መድረኽ መበል 11 ደረጃ ሒዙ ውድድሩ ዝዛዘመ ሪቻርድ ካራፓዝ ብ1 ደቂቕን 25 ካልኢታትን ድሒሩ ካልኣይ ደረጃ ሒዙ ኣሎ። እስጳኛዊ ሚካኤል ላንዳ ድማ ብ1 ደቂቕን 51 ካልኢታትን ድሒሩ ሳልሳይ ደረጃ ሒዙ ኣሎ። ኦሎምፒካዊ መርሃዊ ቅዱስ ካብ መራሒ ጃይ ሂንድለይ ብ3 ሰዓትን 17 ደቂቕን 30 ካልኢታትን ድሒሩ ሓደ ደረጃ ቀኒሱ መበል 61 ደረጃ ሒዙ ኣሎ። ኣብ ናይ ነጥቢ ፈረንሳዊ ኣርናው ዲማር ብ254 ነጥቢ ዕዉት ሊላ ማልያ ጂሮ ዲ ኢታልያ ምዃኑ ኣረጋጊጹ ኣሎ። ኮሎምቢያዊ ፈርናንዶ ጋቬራ ብ136 ነጥቢ ካልኣይ፣ ማርክ ካቨንዲሽ ድማ ብ132 ነጥቢ ሳልሳይ ደረጃ ሒዙ ኣሎ። ኣብ 10ይ መድረኽ ዘቋረጸ ኤርትራዊ ቢንያም ግርማይ በቲ ኣዋህሊልዎ ዝነበረ 148 ነጥቢ ክሳብ ሎሚ ከይተጻወተ ካልኣይ ደረጃ ምሓዘ ነይሩ። ኣብ ናይ ዓቐብ ሆላንዳዊ ኦይን ቦውማን ብ294 ነጥቢ ኣንበሳ ዓቐብ ጂሮ ዲ ኢታልያ ምዃኑ ኣረጋጊጹ። ኢጣልያዊ ጁልዮ ቺኮነ ብ163 ነጥቢ ካልኣይ፣ ኣሌሳንድሮ ኮቪ ድማ ብ102 ነጥቢ ሳልሳይ ደረጃ ሒዙ ኣሎ። ኤርትራዊ ኦሎምፒካዊ መርሃዊ ቅዱስ ብ6 ነጥቢ መበል 51 ደረጃ ሒዙ ኣሎ። ኣብ ናይ ብሉጽ መንእሰይ ስጳኛዊ ፔድሮ ኹዋን ሎፐዝ ብ86 ሰዓትን 24 ደቂቕን 48 ካልኢታትን ወናኒ ጻዕዳ ማልያ ጂሮ ዲ ኢታልያ ምዃኑ ኣረጋጊጹ ኣሎ። ኮሎምቢያዊ ሳንቲያጎ ቡትራጎ ብ5 ደቂቕን 56 ካልኢታትን ድሒሩ ካልኣይ፣ ፈረንሳዊ ፓቨል ሲቪኮቭ ብ23 ደቂቕን 6 ካልኢታትን ድሒሩ ሳልሳይ ደረጃ ሒዙ ኣሎ። ብጋንታ ባሕሬን ቀዳመይቲ ኮይና ትመርሖ ኣላ። ቦራን ኢንተርማርሺ ዋንቲ ጎበርትን ድማ ብቐደም ተኸተል ካልኣይትን ሳልሰይትን ደረጃ ሒዘን ይርከባ። ጂሮ ዲ ኢታልያ ጽባሕ ሰንበት 29 ግንቦት ተቐዳደምቲ ኣብ ውሽጢ ከተማ ቬሮና ብዘካየድዎ 17.4 ኪሎ ሜተር ርሕቀት ብዘለዋ ናይ ውልቂ ናይ ግዜ ክሮኖሜተር መጋረጅኡ ክዓጺ እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ጸብጻብ ዜና ስፖርት ኣብዚ ይፍጸም። ብምክትታልኩም ደጊመ የመስግን። ብወገነይ ሰላም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።